ኣብ መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝሳተፍ ዘሎ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ28 መስከረም ምስ ግብጻዊ መዘንኡ ሚኒስተር ሳልሕ ሹክሪ ተራኺቡ ዘትዩ። ኣብቲ ርክብ ሚኒስተር ዑስማንን ሚኒስተር ሹክርን ኣብ ምድንፋዕ ክልተኣዊ ዝምድና ከምኡውን ንክልቲኦም ወገናት ዘገድሱ ዞባዊ ጉዳያትን ኣህጉራዊ ምዕባለታትን ተዘራሪቦም። ኣብ መንጎ ኤርትራን ግብጽን እናሓየለ ዝመጽእ ዘሎ ቁጠባዊ ምትእስሳር ኣተባባዒ ከም ዝኾነን ንምዕባዩ ድማ ዝካየድ ጻዕርታት ክድንፍዕ ከም ዝግባእ ዝተረድኡ እቶም ሰበ ስልጣን ኣብ ዝተፈላለዩ መዳያት ጽምዶታት ብምፍጣር ዝያዳ ንምሕያሉ ንዘሎ ድሉውነት ተገንዚቦም። ኣብ መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝሳተፍ ዘሎ ሚኒስተር ዑስማን ሳልሕ ንዓለማዊ ክሊማዊ ለውጥን ብድሆታትን ከምኡውን ንጻዕሪ ኤርትራ ኣብ ምርግጋጽ ኣከባቢያዊ ድሕነት ብዝምልከት መደረ ከም ዘስምዐ ይፍለጥ። ብዘይካዚ ጎኒ ጎኒ እቲ ዝካየድ ዘሎ ዋዕላ ልኡኻት ኤርትራ ናብ ኤርትራ ዝመደበሮም ወኪላት ትካላት ውድብ ሕቡራት ሃገራትን ንተመክሮ ኤርትራ ኣብ ምርግጋጽ ጥዕና ሕብረተሰብ ብሓፈሻ ንኹሉ መዳያዊ ጻዕራ ኣብ ምዕዋት ሸቶታት ሚለኒየምን በጺሓቶ ዘላ ደረጃን ድማ ብፍላይ ዝምልከት መግለጺ ንተወከልቲ ሃገራትን ኣህጉራውያን ውድባትን ከም ዘቕረቡ ይዝከር። ብቕዓትን ደረጃን ውጽኢት ትምህርቲ ንምብራኽ ስሉሳዊ ርክብ መምህራን፣ ወለድን ተምሃሮን ክሕይል ከም ዝግባእ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ምስ ኣመሓደርቲ ምምሕዳራት ከባቢ፣ ኣባላት ቤት ምኽሪ፣ ኮሚተ ወለድን መምህራንን ኣብ ዝገበሮ ርክብ ኣዘኻኺሩ። ኣቶ ኪዳነ ወልደስላሴ ኣስዒቡ፣ መስርሕ ምምሃርን ምስትምሃርን ንምድንፋዕን ብቑዕን ብዲሲፕሊን ዝተሃንጸን ተምሃራይ ንምኹስኳስን ተራን ኣበርክቶን ሕብረተሰብ ብሓፈሻ፣ ወለድን መምህራንን ድማ ብፍላይ ወሳኒ ምዃኑ ብምምልካት፣ ዓመት መጸ ኣብ ቅድመ ትምህርቲ ዘጋጥሙ ጸገማት ንምቅላል፣ ኣብ ክሊ ዕድመ ትምህርቲ ዝርከቡ እሞ ዕድል ትምህርቲ ናይ ዝረኸቡን ዘይረኸቡን ህጻናት ጽጹይ መጽናዕቲ ምክያድ ከም ዘድሊ ኣገንዚቦም። ሰፊሕ ገማግም ባሕሪ ከተማ ባጽዕ ንቱሪዝማውን ስፖርታውን ንጥፈታት ምቹእ ክንሱ፣ ዛጊት ተምሃሮ እቲ ዞባ ብግቡእ ከም ዘይተጠቕሙሉ ዘመልከተ ኣቶ ኪዳነ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ስፖርት፣ ባህሊ፣ ምዕቃብ ኣከባብን ካልእን ንኽነጥፉ ክለባት ንምቋም ሓባራዊ ጻዕሪ ከም ዘድሊ ኣስሚሩሉ። ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ኣስታት 50,000 ተምሃሮ ምህላዎም ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ግርማይ ዘርኢያዕቆብ ብወገኑ፣ ተሳታፍነት ተምሃሮ ተመጣጣኒ ከም ዝኾነን ብቕዓቶምን ሱታፌኦምን ንምዕባይ ድማ ምስ ወለዲ ሓያል ዝምድና ንምፍጣር ዕቱብ ጻዕርታት ይካየድ ምህላዉ ኣረዲኡ። ኣብ ሃገራዊ መልቀቒ ፈተና ሻሙናይ ክፍሊ ካብ ዝተሳተፉ 60 ሚእታዊት ናብ ካልኣይ ደረጃ ከም ዝሓለፉ ዝሓበረ መምህር ግርማይ፣ ብኩራት፣ ሸለልትነት ተምሃሮ ኣብ ትምህርቲ፣ ልሕሉሕ ምቁጽጻር ወለዲ፣ ድሩት ተመክሮ መምህራንን ካልእን ገለ ካብ ጠንቂ ምትራፍ ከም ዝኾኑ ብምምልካት፣ ንተምሃሮ ብምትብባዕን ንመምህራን ተወሳኺ ስልጠናታት ብምሃብን ነቲ ጸገም ንምቅላል ዕቱብ ጻዕርታት ይካየድ ከም ዘሎ ኣብሪሁ። ተሳተፍቲ ብወገኖም ኣብ ጉዳይ ዲሲፕሊን ተምሃሮ፣ ጽገና ኣብያተ ትምህርቲ ብደረጃ ኮም፣ መደብ ትምህርቲ ንዓበይቲ፣ ተሳታፍነት ተምሃሮ ኣብ ኩሉ መዳያዊ ንጥፈታት፣ ከምኡውን ደገፍ ንመምህራን ኣብ ዝብሉን ካልኦትን ዛዕባታት ሰፊሕ ዘተን ክትዕን ድሕሪ ምክያድ፣ ከምዚ ዝበለ ርክብ ብቕዓትን ዲሲፕሊንን ተምሃሮ ንምምሕያሽ ኣገዳሲ ከም ዝኾነ ብምብራህ፣ መደብ ትምህርቲ ንዓበይትን ምሸታዊ ትምህርትን ዝድንፍዓሉ ባይታ ንምፍጣር ተላብዮም። ኤርትራውያን ነበርቲ ኩዌት ብህዝብን መንግስትን ኤርትራ ንዝሰላሰል ዘሎ መደባት ሃገራዊ ልምዓት ዘለዎም ኣድናቖት ብምግላጽ፣ ንምድንፍዑ ካብኦም ዝሕተት ንምምላእ ድልዋት ምህላዎም ምስ ኣምባሳደር ኤርትራ ኣብ ስዑዲ ዓረብ ኣቶ መሓመድ ዑመር ማሕሙድ ኣብ ዘካየድዎ ርክብ ኣረጋጊጾም። ኣምባሳደር መሓመድ ዑመር ብዛዕባ ህሉው ኩነታት ሃገርናን ተራ ዜጋታት ኣብ መደባት መኸተን ኣመልኪቱ ኣብ ዝሃቦ ሰሚናር፣ ኤርትራ ብረዚን ዋጋ ዝመጸት ሃገር ሕድርን መብጽዓን ምዃና ብምምልካት፣ ነፍሲ ወከፍ ዜጋ ንልምዓታን ውሕስነት ልኡላውነታን ቀዳምነት ክሰርዖ ከም ዝግባእ ኣገንዚቡ። ህዝብን መንግስትን ኤርትራ ኣንጻር ሃገሮምን ክብረቶምን ንዝቐንዑ ሕብረ ብዙሓዊ ተጻብኦታት ብንቕሓትን ጽንዓትን ሳላ ዝመከቱ፣ ተጻብኦታት ዕርቃኖም እናወጹ ከም ዝፈሸሉን እናፈሸሉ ይመጹ ምህላዎምን ብምሕባር፣ ሕጂ እውን ጎኒ ጎኒ ሃገራዊ መደባት ልምዓት ንዝኾነ እንተታት መኸተ እውን ድልዋት ከም ዝኾኑ ኣስሚሮምሉ። ኣብ ኣስመራ ንኡስ ዞባ ማእከል ከተማ ተደኲና ትርከብ ካልኣይ ደረጃ ቤት ትምህርቲ ኣዱሊስ፣ ብምትሕብባር ንኡሳን ዞባታት ማእከል ከተማ፣ ኣርባዕተ ኣስመራ፣ ኣባሻውልን ኣኽርያን፣ ከምኡውን ወለዲ ተምሃሮ ብኣስታት ርብዒ ሚልዮን ናቕፋ ተጸጊና። ብመሰረት ሓበሬታ ርእሰ መምህር ናይታ ቤት ትምህርቲ መምህር ብርሃነ ኣብርሃ፣ ብዝተወስደ ተበግሶ ቀጽሪ እታ ቤት ትምህርቲ ክበርኽ እንከሎ፣ ኣርባዕተ መምሃሪ ክፍልታት ሓፈሻዊ ጽገና ከም እተገብረሉ፣ ተባላሽዩ ዝነበረ ዓይኒ ምድሪ ድማ ተጸጊኑ ኣገልግሎት ክህብ ከም ዝጀመረ ተፈሊጡ። ኣመሓዳሪት ንኡስ ዞባ ኣባሻውል ወይዘሮ ኣልጋነሽ ትኩእ ብግዲኣ፣ ነታ ቤት ትምህርቲ ንምጽጋን ዝተወስደ ተበግሶ ድሕሪ ምምስጋን፣ ህዝቢ ነቲ ዝተዋደደ ክዕቅብን ንምትዕርራያ ጻዕርታቱ ከሐይልን ኣዘኻኺራ። ኣባላት ኮሚተ ወለዲ ብወገኖም፣ መስርሕ ምምሃርን ምስትምሃርን ንኽዕወት ኩሉ ዜጋ እጃሙ ከበርክት ስለ ዝግባእ፣ ካብ ነፍሲ ወከፍ ዕማም ወለዲ ከም እተሳተፉ ብምሕባር፣ እታ ቤት ትምህርቲ ናብ ካልኣይ ደረጃ ምስ ምዕባያ ብዙሕ ጽገናታት ከም ዘድልያ ኣረዲኦም። ቤት ትምህርቲ ኣዱሊስ ሎሚ ዓመት ካብ ማእከላይ ደረጃ ናብ ካልኣይ ደረጃ ተሰጋጊራ ምህላዋ ወኪል ኤሪና ኣብ ዝሰደዶ ሓበሬታ ኣነጺሩ። ትካል ሰብ ሰርሖ መሓውር ከረን ጠለባቶም ንምምላእ ብእተካየዶ ንጥፈታት ጸገማቶም ኣብ ምቅላል ዝሕግዝ ደገፍ ይረኽቡ ምህላዎም ተጠቀምቲ ገሊጾም። ካብታ ትካል መተካእታ መሓውር፣ ዓረብያ፣ መራኹስን ካልእ ዝተፈላለዩ ሓገዛትን ብነጻ ይረኽቡ ምህላዎም ዝጠቐሱ እቶም ተገልገልቲ፣ ኣብ ምንቅስቓስ ዝነበሮም ሽግራት ብምቅላሉ ነፍሶም ኣብ ዝኽእልሉ ስራሓት ተዋፊሮም ህይወቶም ክመርሑ በቒዖም ምህላዎም ኣረዲኦም። እታ ትካል እተፍርዮ ደገፍን መተካእታ መሓውርን ብዓይነቱን ብቕዓቱን ካብ ግዜ ናብ ግዜ እናማዕበለ ይመጽእ ምህላው ዝጠቐሱ እቶም ተጠቀምቲ ንዝግበረሎም ዘሎ ኣገልግሎት ኣመስጊኖም። ሓላፊ ትካል ሰብ ሰርሖ መሓውር ከረን ኣቶ ማእከለ ተኸስተ ብወገኑ፣ እታ ትካል ኣብዚ ዓመት እዚ ብርክት ዝበሉ ባምቡላታት እግርን ኢድን ከምኡውን መራኹስ ከም ዘፍረየትን ዝህብዎ ኣገልግሎት እናዓበየ ይመጽእ ከም ዘሎን ጠቒሱ፣ ዝምልከቶ ኣካል ንኣበርክቶኣ ኣብ ግምት ብምእታው ሕጽረታት ኣብ ምምላእ ቆላሕታ ክገብር ተላብዩ። ትማሊ ኣብ ስጳኛ ኣብ ዝተኻየደ ሻምፒዮና ቅድድም ብሽክለታ ዓለም ብዙሕ ግምት ዘይተዋህቦ ፖላንዳዊ ተቐዳዳማይ ተዓዊቱ። ምሉእ ትሕዝትኡ ኣማኑኤል ኣልኣዛር ኣዳልይዎ ኣሎ፣ ይስዕብ። ትማሊ ኣብ ስጳኛ ኣብ ዝተኻየደ ሻምፒዮና ቅድድም ብሽክለታ ዓለም፣ ሚካኤል ኩይታውስኪ ንልዑል ትጽቢት ዝተገብረሎም ተቐዳደምቲ ረቲዑ ተሸላሚ ወርቂ መዳልያ ኮይኑ። ነቲ 254.8 ኪሎ ሜተር ዝሸፈነ ከቢድ ውድድር፣ እዚ ፖርቹጋላዊ ተቐዳዳማይ ብ6 ሰዓትን 29 ካልኢትን እዩ ዛዚምዎ። ተሸለምቲ ወርቂ መዳልያ ንክኾኑ ልዑል ግምት ተዋሂብዎም ካብ ዝኣተዉ ተቐዳደምቲ፣ ኣውስትራልያዊ ሳይሞን ጌራንስ፣ ስጳኛዊ ኣሌሃንድሮ ቫልቬርደን ድማ ካብዚ ዕዉት ተቐዳዳማይ ብሓንቲ ካልኢት ጥራይ ተፈንቲቶም ካልኣይን ሳልሳይን ደረጃ ብምሓዝ ንሽልማት ብሩርን ነሓስን በቒዖም። ኣብዚ ውድድር ዝተሳተፉ ኤርትራውያን ተቐዳደምቲ ናትናኤል ብርሃነን መኽሰብ ደበሳይን ነቲ ውድድር ኣይዛዘምዎን። ደቡብ ኣፍሪቃዊ ተቐዳዳማይ ክለብ ኦሪካ ግሪን ኤጅ ጃሬል ኢምፔ ኣብዚ ውድድር መበል 16 ደረጃ ብምሓዝ ብሉጽ ውጽኢት ኣመዝጊቡ። ኣብዚ ውድድር ካብ ዝተበገሱ ከባቢ 200 ተቐዳደምቲ 91 ጥራይ እዮም ዛዚሞሞ። ካብ ዜናታት ቅድድም ብሽክለታ ከይወጻእና ከለና፣ ንኤርትራዊ ተቐዳዳማይ ናትናኤል ብርሃነ ንምፍራም ላዕለዋይ ኢድ ሒዛ ከም ዘላ ዝንገረላ ደቡብ ኣፍሪቃዊት ክለብ MTN ኩበካ፣ ንኣውስትራልያዊ ሓያል ቮላቺስታ ማቲው ጎስ ካብ ክለብ ኦሪካ ግሪን ኤጅ ከም ዘፈረመቶ ገሊጻ። እዛ ኣቐዲማ ንሓደ ካብ ሓያላት ቮላቺስታታት ዓለም ዝኾነ ኖርወጃዊ ኤዝቫልድ ባሶንግሃገን ካብ እንግሊዛዊት ክለብ ስካይ ዘፈረመት ደቡብ ኣፍሪቃዊት ክለብ፣ ዝመጽእ ዓመት ኣብ ቱር ዲ ፍራንስ ንምስታፍ ብምባል ስሙያት ተቐዳደምቲ ትእክብ ከም ዘላ ዝፍለጥ ኮይኑ፣ ነቲ ድሮ ካብ ፈረንሳዊት ክለብ ዩሮፕ ካር ወጺኡ ዘሎ ናትናኤል ብርሃነ ንምፍራም እውን ተቓሪባ ከም ዘላ እዩ ዝንገረላ። MTN ኩበካ ሎሚ ዓመት ንመጀመርያ ግዜ ኣብቲ ብግራንድ ቱር ዝልካዕ ን21 መዓልትታት ዝተጓዕዘ ውድድር ቮልታ ስጳኛ ተሳቲፋ ብሉጽ ውጽኢት ኣመዝጊባ ጥራይ ዘይኮነ፣ ኩሎም ናብቲ ውድድር ዘእተወቶም ትሽዓተ ተቐዳደምታ ነቲ ውድድር ክዛዝምዎ ምኽኣሎም እውን ንኣካየድቲ ቱር ዲ ፍራንስ ከይሰሓበት ኣይተረፈትን። በዚ ድማ ኣብ 2015 ኣብ ቱር ዲ ፍራንስ ናይ ምስታፍ ተኽእሎኣ እናዓበየ ይመጽእ ምህላዉ ንምርድኡ ኣየጸግምን።